ሃይ ስኩል ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀትሩዝ ኢንተርቴይንመንት እዩ። ክቡራት ሰማዕቲ፣ ኣብ ዝሓለፈ ረቡዕ መበል 28 ዛንታ ሃይ ስኩል ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ መበል 29 ክፋል ሒዘልኩም መፂአ ኣለኹ። ኣቐዲመ ግን ካብ ዝሓለፈ ክፋል ውሕድ ከዘኻኽረኩም። ቢቢ ኣዒንቱ ተኸፊተን ናብታ ብውሽጢ ሃንደበት ዝመጸት ሰበይቲ ምስ ለኣኸን ኣይመለሰንን። ማዕረግ ተሲኡ ሞባይሉ ሒዙ ናብ ካንሸሎ ወጸ። ፍናን ድማ ደድሕሪኡ ወጺኡ ኣብ ጎኑ ኮፍ በለ። ድሮ ንዓኺ ዝኸውን ህይወት መሪጽኪ? ጽቡቕ። ከምኡ ኣይኮነን፣ በጃኻ ተረድኣኒ ሃርሞኒ። በቃ ተረዲኡኒ ኣሎ። ሽመይ ከይትጽውዕኒ። ኣብዚ ኢና በጺሕና ኔርና። ዝቕጽል መበል 29 ክፋል ከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ማዕረግ ሒዝዋ ዝነበረ ሞባይል ንፍናን ኣቕሪቡሉ። ፍናን ድማ ካብ ዓራት ኣልዒሉ ናብ መብራት ክወስዳ ብግስ ምስ በለ፣ ቴሌፎን ደጊማ ተደወለት። ፍናን ንማዕረግ ሕቖኡ ሂብዎ ተበጊሱ ጸኒሑ፣ ሞባይል ኣብ ኢዱ ድምጺ ምስ ገበረት፣ ቀስ ኢሉ ናብ ማዕረግ ክሳዱ ጠውዩ፣ ዓይኑ ኣህስስ ኣቢሉ ረኣዮ። ክልቲኦም ዓይኒ ንዓይኒ ተራኺቦም። ገለ ሰከንድ ጸኒሖም፣ ማዕረግ ኣምጻያ ዘስምዕ ምልክት ብክሳዱ ገይሩሉ። ሞባይል ካብ ፍናን ተቐቢሉ፣ ሃለው ኢሉ ድምጺ ኣስምዐ። ሃርሞኒ፣ ንምንታይ ቴሌፎን ዓጺኻኒ? ክትርድኣኒ ዘይትፍትን? እንታይ እሞ ክርድኣኪ ኣንቲ ኮኾበይ? ምእንታኺ ኢለ ካብ ገዛይ ከም ዝወጻኹ ትፈልጢ ኢኺ። እወ ይፈልጥ ኣቲ ሃርሞኒ፣ ግን ኣይፈልጠካ፣ ኣይረኣኹኻ። ብኸመይ ከፍቅረካ ይኽእል እስከ ሕሰቦ? እሱ ደኣ ንዓይ ቀደም ገሪምኒ እንድዩ። ድገምለይ እባ በጃኺ። በጃኺ ድገምያ እዛ ዝተዛረብክያ። ሃርሞኒ፣ ሰሚዕኻኒ ኢኻ፣ ኣይትተንኩል። ኣነጺርኪ ንገርኒ። ኩሉ ዘርዝርለይ እሞ ኣነ ኸኣ ናተይ ውሳነ ክውስን። ነዚ ዘረባ ኣይትሓላልኽዮ። በጃኺ፣ እቲ ሓቂ ክፈልጦ ደሊ ኣለኹ። ኮኾብ ብርቱዕ ሕማም ካብ ሞት ናይ ሓልፍ ክነግሮ ኣለኒ ኢላ ክተፍልጦ እሞ ንገዝኡ ክምለስ። ንሳ ድማ ምስ ጆሲ ዝነበራ ጋሻ ስምዒት ናብ ፍቕሪ ቀይራ ምስኡ ክትነብር እዩ ውሳኔኣ። ሃርሞኒ፣ ኣብ ኤርትራ ከለኹ ብዙሕ ግዜ ንራኸብ ኢለካ። ንስኻ ግን ብሰንኪ ትዕቢትካ ፍቓደኛ ኣይነበርካን። ደሓን፣ ንሱ ይጽንሓልና። ኣነ ካባኻ ምስ ተፈለኹ እንድዒ፣ ክርድኣኒ ዘይክእል ፍቕርኻ ጎዲሉኒ ኣሎ። ዋላ ሓንቲ ስምዒት ምሳኻ የብለይን። ፍቕሪ የብለይን ሃርሞኒ። ሕራይ፣ ወዲኺ ዲኺ ኮኾበይ ቴሌፎን ክዓጽዋ? ሓንሳብ ኣይትዕጸዋ፣ ስምዓኒ ቅድም። ዘረባኺ ናይ ዝጸንሐ መቐጸልታ ተኾይኑ ኮኾበይ ይትረፈኒ። ንዓኺ ኣምላኽ ከምቲ ጀሚርክዮ ዘለኺ ሰላም ይፍጠረልኪ። ኣነ ድማ ንገዛ ኣይምለስን እየ። ብዓቕመይ ግን ኣብ ህይወት ክጋደል እየ። ሕራይ ኮኾበይ። ሃርሞኒ፣ ኣይትብከ፣ ንእሽተይ ስምዓኒ። ሕራይ፣ ይሰምዓካ እኮ እየ ዘለኹ። ግን ሕማቕ ስለ ዘለኹ፣ ከምዚ ክትብልኒ ዝጸናሕኪ ተኾይኑ ዘረባኺ ይትረፈኒ። ካብቲ ዝሓለፍናዮ ኣኻኺብኪ ኣብ ክንዲ ትጸልእኒ፣ ርጡብ ዘረባ ጌርኪ ኣረድእኒ። ሕጂ ሓድሽ ህይወት ጀሚርኪ ዲኺ ኮኾበይ? ኣይጀመርኩን። ኣነ ከፍቅር ኣይደልን እየ። ሕጂ ኮኾብ ኣነ ኮይነ ክመሃር ጥራይ እየ ዝደሊ ዘለኹ። ንኮኾብ ክረኽባ ኣለኒ። ሕራይ በሊ። ሓሳብ ልብኺ የስምረልኪ። ነጊረኪ ነይረ። ኔርኪ ኔርኪ፣ ደሃየይ ምፍላጥ ግን ኣይትሕመቒ ኢኺ። ጆሲ ትብል ሽም ምስ ተደጋገመት ዝተጸበኽዎ ነገር እዩ መጺኒ። ባይ ኮኾበይ፣ ሓንቲ ነገር ግን ክትርድእለይ ምደለኹ። ኣፍቅረኪ እየ። ከፍቅረኪ ክነብር እየ ኮኾበይ። ሓንቲ ነገር ከኣ እመንለይ። ሰላመይ ሸጥኪ ኣብ ዘየድልዮ ህይወት ዘእተኽኒ ባዕልኺ ምዃንኪ ኮኾበይ። በቃ፣ እዚአን ጥራይ ተረድእለይ። ኮኾብ ድሕሪ እዚ ኣይቀጸለትን። ዘረብኡ ከቢድዋ ርእሳ ሒዛ ስቕ በለት። ክትዛረብ ፈቲና፣ ኣፋ ግን ምዝራብ ኣብይዋ። ቴሌፎን እውን ተዓጽያ። ሞባይላ ናብ ዓራት ደርብያ ብዝገበረቶ ሕልናኣ በሊዕዋ ግንባራ ደጊፋ ክትበኪ ጀመረት። ማዕረግ ኣይተዛረበን። ቴሌፎን ዓጽዩ ንፍናን ኣቐበሎ። ፍናን ካብ ገጹን ካብ ቃላቱን ገለ ነገር ስለ ዝተዓዘበ እንታይ ከም ዝገጠሞ ጠርጢርዎ። ከረጋግጽ ስለ ዝነበሮ ግን ማዕረግ ሓቲትዎ። ማዕረግ ሓወይ፣ ጠሊማትካ ምሽ? ኖ፣ ፍናን ኣይትተሃወኽ። ጥልመት ኣይኮነን። ህይወታ እያ መሪጻ። ኣብ ምርጫ ማንም ሰብ ኣይምልከቶን እዩ። ዝኾነ ሰብ ኣብ ህይወቱ ድላዩ ምርጫ ክወስድ መን ይኽልክሎ ድዩ? ኮኸበይ ከኣ መሪጻ እምበር ኣይጠለመትን። ዘይከውን ኣይትዛረብ። ንዓኣ ክንብል ዘይኮናን ነዚ ኩሉ በረኻ ረጊጽና። ንዓኣ ክንብል ዘይኮናን ክንደይ ሽግር ረኺብና። ንዓኣ ክንብል ዘይኮናን መኪናናን ህይወትናን ሸጥና። ግድን ሽወደን ክንከይድ ኢና። ህይወት ናይ ኮኸብ ዝርግርግ ከየበልክዎ ተዘይቀሲነ ኸኣ ክትርእየኒ ኢኻ። ፍናን ኣይኮንኩን። ፍናን፣ ሕማቕ ኣይትሕሰብ። ኣነ እኮ የፍቅራ እየ። ምሽ ትፈትወኒ ኢኻ? ነታ ዘፍቅራ ሰብ ሕማቕ ክትሓስበላ ፈጺሙ ኣይወሓጠለይን እዩ። ስለዚ ከምዚ ኣነ ዝሓስቦ ጽቡቕ ጥራሕ ሕሰብ። ኣይሓስብን እየ። ዓሻ ሓልዮት ልቦና ኣይቁጸረልካን እዩ። ማዕረገይ፣ ሕጂ ኣይንንባዕ እሞ፣ ግን ግድን ሽወደን ክንከይድ ኣለና። ኖ ፍናነይ፣ ትርጉም የብሉን። እታ ዝመጸት ክትመጻና ገዛና ሕሸና ንመለስ። ኣይንምለስን ኢና፣ ኣይከውንን እዚ። ነኺስና ወጺና፣ ዕድልና ኸኣ ንርኢ ኢልካ። ፍናነይ፣ ንእሽተይ ሓወይ ኢኻ፣ ግን ከኣ ዓብዪ ሞራል ዝሰነቕካ ሓዊ ኣለኻኒ። ሞራለይ ወዲቑ እዩ። እዚ መንገዲ ክብድሆ ተኾይነ ሞራልካ የድልየኒ ኣሎ። ኣጆኻ ማዕረገይ፣ ጸገም የለን። ሕጂ ንደቅስ ጥራይ። ክልቴና ብሽግር ዝተፈተና ሰባት ስለ ዝኾንና፣ ናይ መወዳእታ መሪርና እኮ ሞት ጥራይ እያ ክትመጸና። ንኮኸብ ከኣ ናይ ኢዳ ክንህባ ኢና። ፍናን ሞባይል ሒዝዋ ናብ መብራት ሰጎመ። መብራት ማዕጾ ዝኳሕኮሐ ሰብ ኣብ ደገ ኮይና ክትዛረቦ ጸኒሓ፣ ንገዛ እትው ክትብል ምስ ፍናን ጎፍ ንጎፍ ተራኸቡ። ሞባይላ ሂብዋ ናብ መደቀሲኡ ተመሊሱ፣ ኣብ ጎኒ ማዕረግ ተሓቒፉ ደቂሱ። ትሪባ ወዲ ቁርደት መሪሕዎም መንገዲ ከም ማይ ክሰትዩ ሓዲሩ፣ ወጋሕታ ንድሕሪት ጥምት ምስ ኣበለ፣ ሄርሞን ምስኡ ኣሰሩ ሒዛ ክትጓዓዝ ሓዲራ፣ ካብኡ ተሪፋ ድሕሪ ኩሎም ተሰሪዓ፣ ድኻም ዝንበቦ ኣካይዳ ክትከይድ ምስ ረኣያ፣ ንሸነኽ ጸጋም ካብታ ሒዞማ ዝነበሩ መንገዲ ኣላግስ ኣቢሉ ኣብ ትሕቲ ሓንቲ ዓባይ ገረብ ኮፍ ኣበሎም። ትሪባ ገለ ነገር ዘጋጠሞ መሲልዎም ኩሎም ፍርሒ ነይርዎም። ንዕኦም ከዕርፍ ጠጠው ከም ዘበሎም ግን ሓበሬታ ሂብዎም። እቶም ኣወዳት ደሓን ስለ ዝነበሩ ማይ ካብ ሳንጥኦም ኣውጺኦም ቀቁሩብ ኣስተይወን። ሄርሞን ድኻም ተሰሚዕዋ ከሎ መታን ኣብቲ በረኻ ከይገድፍዋ ፈሪሓ ዝኾነ ናይ ድኻም ምልክት ከተርኢ ኣይደለየትን። ዋላ ክትሓብኦ ተደለየት ግን ድምጻ ትሒቱ ስለ ዝወጽእ ከም ዝደኸመት ንኹሎም ተረዲእዎም እዩ። እሞ ጃምዓ፣ ከመይ ንቐጽሎ ዋላስ ነዕርፍ? ኣነ ቁሩብ ክንከይድ ደስ ምበለኒ፣ ምኽንያቱ ገና ካብ ሳዋ ኣይወጻናን ኣለና። ክውል ክንብል መታን እዘን ተሪፈናና ዘለዋ ሰዓታት ክንጥቀመለን ኣለና። ምስ ወግሐ ክንዕርፍ ኢና፣ ክንጓዓዝ ኣይንኽእልን ኢና። ትሪባ ተስፋ ከይቆርጹ መታን ሞራል ዝህብ ቃላት ዝጥቀም ዘሎ መሲልዎ እዩ ተዛሪብዎም። ሄርሞን ግን ንሶም ዘይርእይዎ ስንባደ ነይርዋ። እዚ ኩሉ መንገዲ ክኸዱ ሓዲሮም ገና ካብ ሳዋ ኣይወጻናን ክብላ ኣይተጸበየትን። ንሳ ዝተጸበየት ሱዳን ቀሪብና ኢና ክብላ። ዝሰምዐቶ ዘረባ ግን ካልእ እዩ ነይሩ። ኣብ ውሽጣ ማዕረግ ስለ ዝነበረ ግን ቁሊሕሊሕ ክትብል ኣይመረጸትን። ስና ነኺሳ እታ መንገዲ ክትብድሃ ጥራይ እዩ ዘለዋ። ዋላ ክምለስ ደልየ እንተበለት ዝመልሳ ሰብ የለን። ኣብቲ በረኻ ገዲፎማ እንተኸይዶም ኣደዳ ጥሜትን ሞትን መፍቶ ኣራዊትን እያ ክትከውን። ዘላታ ኣማራጺ ንነብሳ ከም ዘይደኸመት ክሒዳ መንገዲ በዲሃ ኣብቲ ክትረኽቦ ትሓልሞ ዝነበረት ቦታን ሰብን ክትበጽሕ ነይርዋ። ማዕረ መጓዕዝታ ድማ መንገዲ ክቕጽሉ ከም ዘይደኸመት ተዛረበት። ትሪባ ድምጻ ትሕት ኢሉ ስለ ዝሰምዖ ድኻም ከም ዘለዋ ተረዲኡ ስጉምቲ ኣዝሕል ኣቢሉ ሒዝዋ ዝነበረ መንገዲ ረኺቡ ጉዕዝኡ ቀጸለ። ኣብ መንገዲ እንዳሰጎመ ርእሱ ገለ ሓሳባት የፈልፍለሉ። ሄርሞን ካብ ልቡ ደንጊጻቶ። እዛ ቆልዓ ዝመጸ ይምጻእ ክስዋኣላ ኢሉ ምስ ነብሱ ቃል ኣተወ። ዋላ ተደኺማ ገዲፍዋ ከይከይድ ባዕሉ ንባዕሉ መሓለ። ጉዕዞኦም ንሱዳን ስለ ዝነበረ እንታይ ዓይነት ጸገም ከም ዝገጥሞም እንዳፈለጠ ንኹሉ ድሉው ኮይኑላ። ቴድሮስን ኣቤ ተወልደን ቤተ ክርስቲያን ተሳሊሞም ገዝኦም ተመሊሶም። ብሓንሳብ ኣብ ሳሎን ኮፍ ኢሎም ብዛዕባ ማዕርግ እንዳዕለሉ ከለዉ ሃንደበት ናይ ቴድሮስ ሞባይል ድምጺ ኣስምዐት። ተሻቒሎም ስለ ዝነበሩ ማዕርግ ከም ዝደወለሎም ርግጸኛታት ኮይኖም እዮም ተቐቢሎማ። ቴድሮስ ሃለው ምስ በለ፣ "ቴዲ፣ ኣነ ቢቤ፣ ኣይትሻቐል ቴዲ ሓወይ፣ ኣብ ተሰነይ ኣዕሪፍና ኣለና። ኣጋጣሚ ናይ ቀደም መሓዛ ረኺበ ጽቡቕ ኢና ዘለና። ጽባሕ ዝሕግዙኒ ሰባት ክትገብረለይ እያ። ብሰላም ሱዳን ክንኣቱ ኢና። ኣይትሻቐል። ተመስገን ቢቢ ሓወይ። ጥዑም ኣስሚዕኻኒ። በል ኣምላኽ ይሓግዝኩም። ኣብ ዝበጻሕኹሞ ቴሌፎን ተረኺብኩም ግን ደውለልና ኢኻ። ማዕርግን ፍናንከ ክተራኽበኒ ዲኻ? ኖው፣ ሕጂ እኳ ደቂሶም እዮም ዘለዉ። ደሓር ምስ ተስኡ ግን ብሓንሳብ ኮይንና ክንድውለልካ ኢና። በቃ ቢቢ ሓወይ፣ ብሩኽ ጉዕዞ ይግበረልኩም። ቴሌፎን ዓጽዩ ኣብ ጣውላ ምስ ኣቐመጣ ነቦይ ተወልደ ብዛዕባ ቢቢ ከዕልሎም ጀመረ። ኣቦይ ተወልደ፣ ቢቢ ብሰላም ሒዝዎም ኣብ ተሰነይ ኣዕሪፎም ኣለዉ። ጽቡቕ። ደሓን እዩ ዝወዲ፣ ርጡብ እዩ ዝመስል። ያ፣ ደሓን እዩ። ናይ ቀደም መታዕቢተይ ኢና ገርመካ። ቴድሮስ ካብ ናይ ድሕሪት ጅብኡ ሓንቲ ቦርቶፊሎ ኣውጺኡ ነቦይ ተወልደ ስእሊ ንእስነቱ ከርእዮም ጀሚሩ። ኣቦይ ተወልደ ንሱ ርእዩ ከርእዮም ስለ ዘይክእል ባዕሎም ነቲ ስእሊ እንዳረኣዩ ናይ እርጋን ዓይኖም ስለ ዝኣበዮም ናብቲ ስእሊ እንዳቐረቡ በብሓደ ኣሕሊፎም ረኣይዎ። ኣብ መንጎ ሓንቲ ስእሊ ረኺቦም ስንብድ በሉ። ደጋጊሞም ነታ ስእሊ እንዳቐረቡ ረኣይዋ። እታ ኣብኡ ዝርእይዋ ዝነበሩ ጓል በዓልቲ ቤቶም ነበር እያ። ቴድሮስን ቢብን ብኽልተ ወሰን፣ እታ ጓል ከኣ ኣብ ማእከሎም ኮይና ዝተሳእልዋ ስእሊ እያ። ኣቦይ ተወልደ ኩሉ ድንግርግር ኢልዎም ነታ ስእሊ ተመላሊሶም ጽቡቕ ገይሮም ርእዮማ። ንቴድሮስ ክሓቱ ገጾም ናብ ቴድሮስ ጠወይዎ። ጆሲ ከም ኣመሉ ቁርሱ ሰሪሑ ንኮኾብ ትጽብይ ኣርፊድዋ ምስ ደንጎየቶ መደቀሲኣ ክፍሊ ከይዱ ኳሕኳሓ። ኮኾብ ሙሉእ ለይቲ ድቃስ ኣይወሰዳን ሓዲሩ። ከይደቀሰት ቃላት ሃርሞኒ እንዳተመላለሱ ክርብሽዋ እዮም ሓዲሮም። ሕልናኣ ኣንቲ ጠላም ኢሉ ይወቕሳ። ንሃርሞኒ ንላዕሊ ክተውጽኦ ትቃለስ። ጆሲ ግን ውሽጣ ምሉእ ብምሉእ ስለ ዝተቖጻጸሮ ካብ ርእሳ ክእለ ኣይከኣለን። ፈሊጣ ስቕ ኢላ ጸኒሓ፣ ጆሲ ድምጺ ምስ ኣጥፍአ መታን ከይቅየመላ ባዕላ ተሲኣ ንሽቓቕ ሓሊፋ ገጻ ተሓጺባ ሳሎን ተመሊሳ። ኣብ ጎኒ ጆሲ ኮፍ ኢላ ጎቦ ዓይና ጌራ ጠሚታቶ ሃሳስ ሰላምታ ሂባ ኮፍ በለት። ጆሲ ዝተቐረበ ቁርሲ ናብኣ ኣቕረቦ። ብዘይካ ሓንቲ ድምጺ ከመይ ሓዲርካ ኢላቶ እምበር ዝኾነ ቃል ኣየውጸትን። ቁርሳ ምስ ኣቕረበላ ከይጸለየት ክትበልዕ ኢዳ ስድድ ክተብል ሒዙ መለሰን። ክልተ ኢዱ ኣራኺቡ ናብ ገጹ ደጊፉ ጸሎት ጀመረ። ኮኾብ እውን ከም ዝተጋገየት ተረዲእዋ ልክዕ ከም ናቱ ብኢዳ ገጻ ሸፊና ምስኡ ጸለየት። ጆሲ ዝገበሮ ስነ ስርዓት ድማ ካብ ልባ ደስ ኢልዋ። ዘይክሰር ብሉጽ ሰብ ምዃኑ መደምደምታ ኣብታ ሰዓት ሃበት። ቴሌፎና ደጋጊማ ትርእያ። ውሽጣ ንሃርሞኒ ደዊልኪ ዳይ ፍለጥ ይብላ። ናብ ሃርሞኒ ምድዋል ማለት ንዓኣ ዝነበረቶ ጭንቀት ምውሳኽ ስለ ዝኾነ ንጆሲ ጥራይ ግዜ ሃበቶ። ጆሲ እውን ኣይሓመቐን። ዝደለየቶ ተረዲእዎ ዝቖረስሉ ጣውላ ኣጸራርዩ ክዳውንትኺ ቀይሪ ኢሉ ከምቲ ኩሉ ግዜ ዝገብሮ ቦክስ ጊታሩ ሒዙ መኪና ተሲኡ ሒዝዋ ከዘናግዓ ኣብ ዝኽእል ቦታ ወሲዱ ጊታሩ ገይሩ ከዘናግዓ ጀመረ። በቲ ጥዑም ንፋስን ደስ ዝብል ህርመት ናይታ ጊታርን ተዛንያ ንሃርሞኒ ኣብታ ሰዓት ካብ ርእሳ ኣልያ ክትዘናጋዕ ፈተነት። ጸጸኒሑ ሃርሞኒ ይመላለሳ። ማዕረግ እውን ኣብ ዓይና ይሰኣላ። ዝበዝሐ ግን ብዛዕባ ጆሲ እያ ትሓስብ። ርእሳ ተቖጻጺሩ ጥዑም ሙዚቃ እንዳስምዐ ገለ ሕቶታት ጀመረላ። ኮኾበይ፣ ብዙሕ ግዜ ብሓንሳብ ኣሕሊፍና፣ ብዛዕባ ህይወትና ግን የዕሊልና ኣይንፈልጥን። ተዘይተጋግየ ዓርኪ ኣለኪ ምሽ? የብለይን። ከመይ ኢልካ ከምኡ ትብለኒ? ኖ፣ ኣነሲ ብብዝሒ ትራኸብዮ ወዲ ኣሎ ኢለ። ኣኻ፣ ሃርሞኒ ድዩ? ንሱ ደኣ ወዲ ገዛውተይ እኮ። ንፋቶ መሓዙት ኢና። ኦኬ። ዝኾነ ኣፍቃሪ የብልክን ማለት ድዩ? የብለይን። ኣይትመስልን ግን። ንዓኺ ትመስል ጓል ብዘይ ዓርኪ ክትጸንሕ ኢልካ ትሓስቦ ኣይኮነን። እሞ ወደይ ኣነስ ጸኒሐ። ግን ንሱ ሚስኮል ክገብረልኪ ከሎ፣ ክትደዋወሉ ከለኹም ተርእይዮ ዘለኺ ስምዒት ብጣዕሚ እዩ ዝገርመኒ። ማለት ንተራ ሰብ ከምኡ ዓይነት ስምዒትን ተገዳስነትን ክህልወካ ከቢድ እዩ። ብዝኾነ ኣፍቃሪ ክህልወኪ ኸ ትብህጊ ዶ? ኣይብህግን እየ። ቀዲመ ትምህርተይ ክውድእ እየ ዝደሊ። ዝኾነ ሰብ ኣየድልየንን እዩ። ኦኬ፣ ጽቡቕ ሓሳብ እዩ። ጆሲ፣ ዋላ ንስኻ እውን ቀዲምካ ዕላማኻ ክትገብር ኢኻ ትደሊ ሓቀይ? ያ፣ ሃንደበት ዝተሰማዓኒ ስምዒት ግን ከእንግዶ ጸገም ዝበሃል የብለይን። ኦኬ፣ ክተፍቅር ትኽእል ኢኻ ማለት እዩ። ፍቕሪ ተመጺኒ ዶ? ዋው፣ ከማኻ የማስለና። ጆሲ ሓወይ፣ ኣነሲ ኣብ ዓለም ፍቕሪ ዘሎ ዘይመስለኒ። ኖ፣ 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 ከምኡ ኣይትበሊ። ፍቕሪ ደኣ ኣሎ እምበር፣ ኣፍቀርቲ እዮም ዘየለዉ። ዋላ እቶም ዘለዉ ውሑዳት እውን እሙናት ኣይኮኑን። ድሕሪ እዚኣ ቃል ዝኾነ ዘረባ ኣይወሰኸትን። እምነት ስለ ዘጉደለት፣ ጆሲ ውሽጣ ብልክዕ ስለ ዝሃረማ፣ ናብታ ዝነበረታ ጭንቀት ተመልሰት። እቲ ካብ ገዛ እንዳ መብራት ዝወጸ ሰብኣይ ገዝኡ ከይዱ ድቅስ ሓዲሩ፣ ንግሆ ተሲኡ ስርሑ ኣትዩ ክልተ ኣባላት ጸዊዑ ብዛዕባ ስራሕ ኣዘራረቦም። እሞ ስራሕና ብጽፉፍ ይኸይድ ኣሎ። እቶም ብሳዋ ዝመጹ እሱራት እንታይ ጌርኩም? ነቶም ክልተ ኣብ ቅድሚኡ ዝነበሩ ኣባላት እዩ ሓቲትዎም። እቲ ሓደ ካብኣቶም ብሸነኽ ጸጋም ዝነበረት መኸፈሊ ኮፍ ዝበለ፣ ንሶም ደኣ ኣጻሪና፣ ገሊኦም ዓዲ ኣቤቶ፣ ገሊኦም ድማ ናብ መዓስከር ሳዋ መሊስናዮም ኣለና። ስለምንታይ ደኣ መቓቒልኩሞም? ኖ፣ መቓቒልናዮም ኣይኮናን። ናይ ሳዋ ናቶም ቤት ማእሰርቲ ስለ ዘለዎም ንሳዋ ምለስዎም ኢልካና። እቲኦም ከኣ ፈሊና ንኣሃዱታቶም መታን ክኸዱ ናብ ዓዲ ኣቤቶ ሰዲድናዮም። ኣሃ፣ ከምኡ እንተኾይኑስ ጸገም የብሉን። ክልቴኹም ዘለኹሞ ኣርባዕተ ኣባላት እሞ ኣዳልዉ፣ ኣብ ሓደ ገዛ ንከታተሎም ሰባት ኣለዉ። ሎሚ ምሸት ግድን ኣብ ትሕቲ ቁጽጽርና ክነእትዎም ኢና። ሓበሬታ ኣሕሊፉ ነቶም ኣብ ቅድሚኡ ዝነበሩ ኣባላት ኣፋነዎም። ቴሌፎን ኣልዒሉ ናብ መብራት ደወለ። መብራት ብዘይፍላጥ ሕጋዊት ሰበይቱ ተሓቢኡ ዝረኽባ ብልሙድ ኣጸዋውዓ ውሽሙ እያ። መብራት ሞባይላ ክትድውል ምስ ረኣየታ፣ እቲ ትፈርሖን ትጥርጥሮን ሰብኣይ ስለ ዝደወለላ ፈሪሓ፣ በዓል ቢቢ ቀልጢፎም ካብቲ ገዛ ክወጹላ እንዳደለየት ነታ ቴሌፎን ተቐበለታ። ሃሎ የማነ፣ እንታይ ደኣ ትማሊ ከይነገርካኒ ኸይድካ? ያ ሓቅኺ፣ ስራሕ ነይሩኒ። ደሓር ከ እቶም ኣጋይሽ ከይስከፉ ኢለ። ኣለዉ ዶ ኸ ዋላስ ከይዶም? ኖ፣ ኣለዉ እምበር፣ ሕጂ ነስመራ መኪና ረኺበሎም ኣለኹ፣ ከፋንዎም እየ። የማነ ድሕሪ እዚኣ ኣይቀጸለን። ትሕሱ ከም ዝነበረት ተረዲእዎ ተቐላጢፉ ከይዱ፣ ዝሕዞም ኣምሲሉ ነተን ዝሓዝወን ገንዘብ ክግብት ተጓየየ። ክወጽእ እንዳተዳለወ ሞባይል ኣልዒሉ ናብ ሓደ ከምኡ ሓላፍነት ዘለዎ ሰብ ደዊሉ ሓገዝ ምስ ሓተተ፣ እቲ ዝደለዮ ሰብ ናብ በዓል ሰንከት ክናብን እግሪ ማይካን እንዳኸደ ዶባት ዝከታተል ምክትል ተለንተ ማዕረግ ዘለዎ ሓላፊ ስለ ዝነበረ፣ ኣብ ውሽጢ ተሰነይ ከም ዘየለ፣ ብወገን ሰንከት ክናብ ዝሓዞም ተምሃሮ ከም ዘለዉ ሒዝዎም ንጽባሒቱ ተሰነይ ክኣቱ ምዃኑ ንየማነ ሓበሬታ ሃቦ። ዝተዳለዉ ኣባላቱ ሒዙ ናብ ገዛ እንዳ መብራት ተበገሰ። ክቡራት ሰማዕቲ፣ መበል 29 ክፋል ዛንታ ሃይስኩል ኣብዚ ተዛዚማ ኣላ። መበል 30 ክፋል ረቡዕ ናይ ምሸት የራኽበና። ክቡራት ሰማዕቲ፣ እስከ በሉ ግምትና ሃሰስ ንበል። ኮኾብ ንሃርሞኒ ዕላማ ኣነጺራትሉ ኣላ። ንጆሲ እውን ገለ ኣንፈት ኣርእያቶን ንሱ እውን ኣርእይዋ። ሄርሞን ትርከቦም ንሱዳን ዝጓዓዙ ዝነበሩ ተምሃሮ ኣበይ ኮን በጺሖም ይኾኑ? ማዕርግን ቢብን መብራት ተበግሶም ኣላ። የማነ እቲ ፈለማ ዝረኸቦም በዓል ሽጉጥ ሰብኣይ ገንዘቦም መታን ክግብት ኣባላት ሒዙ ናብ ገዛ እንዳ መብራት ተበጊሱ ኣሎ። ቴድሮስ ነቦይ ተወልደ ስእሊ እንዳርኣዮም ከሎ፣ ቢቢ፣ ቴድሮስ ከምኡውን ሓንቲ ጓል ዝነበርዋ ስእሊ ነቦይ ተወልደ ሰንቢዳቶም። እታ ጓል ድማ ናይ ቀደም በዓልቲ ቤቶም እያ ነይራ። ምስ ቢቢ እንታይ ርክብ እዩ ክህልዎም? እዝን ካልእን ኣብ ዝመጽእ ክፋል ሒዘልኩም ክምለስ እየ። ክቡራት ሰማዕቲ፣ ክሳብ ሽዑ ግን ሰላምን ጥዕናን ንኹላትና። ብጃኻ።